ጸሎት እትኻህን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም አቦታት አዴታት አሕዋታሓት አብ ዘለኹሞ ሰናይን ዳሕን ዘበለ ይስዓብኩም መንገድኹም ይቕናዕ ዕንቅፋት ካብ ቅድሚኹም ይወገድ ሓባሊ ጻሒበል በዓል ክፉኡኹም ኣይርባ ኣብ ቅድሚኹም ንዝተነብረ ብርሃን ዝኸልፍ ዓንቃፊ ብሓይሊ ኣምላኽኩም ይወገድ ተሳገሩ ዳ እምበር ኣይትትረፉ ጽባሕናትኩም ያሞ ብሓጎስ ጽኑ ሰስኑ መሊስኩም ሰውዱ ንበዓል ዘበለ ካብ ዒንቲ ክጽረግ እሞ ናብታ መዓልቲ ምሕዳስ ይብጽሕኩም ስክፍታኹም ብትብዓት እህታኹም ብእንቃዓ ኩርዓት ይደበስ መዓልቲ ሓጎስኩም ትምጻእ መዋእላውን ይንዋሕ ኣብ ደጌታት ይረሓው ዘይትዕጸ ደገ መዋእል ድምቕቲ ትኹነልኩም ዝሓለፍኩሞ ይኣክል እሞ መምላስ ይኹነልኩም ዝሓለፍኩማ መንገዲ መከራ ደጊንኩም ንኸይትምለስዋ ኣሰራ ይሰወር ኣሰረ ፍኖታ ይመንደብ እታ ከም ጥዑም ጸናጽል ንጎ ምኡዝ ወጋሕታ ተለምልን ውርሓት እልልታኹም ግና ቀልጢፋ ትበሰር ብወሓይዝ ምድርኹም ክትዝምሩ ብንፋስ ምብራቕኩም ክትሕበኑ ኣብ ሰውሕታት ሃገርኩም ክትዕንድሩ ኣብ እምባታት ወፂኹም ሽግዓወት ከተበስሩ ልብኹም ዝፈቐዶ ዕዳ ንእስነትኩም ሃንሰ መስቀለ ተሓንበለ ክትብሉ ንስኹም ተተኺልኩም ዓንቃፊኹም ክንድልሃፅ ኩምራ ጸገማትኩም ይረገጽ ነበሩ ዓይኒ ኢኹም ኩሉ ይሓለኹም ታሪኽ ስለ ዝኾንኩም ኩሉ የስተውዕለልኩም ዝሓለፍኩም መን መሓለፉ ፈተናኹም ከንመን ዘይመሓለኹ ጾርኩም መን ምጸሮ ሽጉርኩም መን ምተዓገሱ ጸበባኹም ብመን ምተሰግረ ወዮዳ ጸዋራት ኮይንኩም እምበር ጀለምታ ነባዓትኩም ንመን መሳገረ ናባኹም ዝሓነነ ርዑት መን ምኽኣሉ ዝረገጽኩሞ መንገዲ ዝተሳገርኩሞ ባሕሪ ዝዞርኩሞ ምድረ በዳ ዝወጻኹሞ እምባን ተኾርባን ወፂኡ መን ብህይወት ምሰረረ ስቕታኹም ሰሚዑ ሕማሙ ዝገበረ መን እዩ ንስኻትኩም ግና ሓደ ግዜ ሃገር ተረፍቶም ዝሓለፉ ኢኹም እሞ ንምስክር ክትኮኑ ፈጣሪ ንጽባሕ ይቖርኩም ኣይትኰለፉ ጽባሕ ንተኣምር መቐጸልታ ናይቲ ዝመጽእ ወለዶ ኢኹም እሞ ዘርእኹም ዘረ ኣብርሃም ኢኹም ትዕግሥትኹም መንገዲ ኢዮብ ይምራሕያ ተረፊኹም እሞ ከምታ ኣዳም ብስየት እቲ ዝመጽእ ወለዶ ድማ ብኣኹም ይተሓበን ትምንታይሲ ህላውነትኩም ህላወቶም ናይ ጽባሕ ስለ ዝኾነ ሙሴ ኣብ ምድርኹም ኢያሱ ድማ ማህፀንክን ይጽናሕ ነታ እተፍርሕ ባሕሪ ትመቀል በትሪ መስቀልኩም ድማ ምድርኹም ትጠጥዕ ጽኑዓት ኣጋር ዮርዳኖስ ክሳገራ ናብ ቦታ ዕረፍትኹም ክትበጽሑ ፀሓይ ትቁም መሳኹታ ይተዓጽው ብዓወት ክሳብ እትምለሱ በዓታ ተዓጽዩ ደድሕሪኹም ትዕነኒ ገጽ ምድር ምልእዎ ሓለፋ ከዋኽብቲ ሰማይ ንስኻትኩም ሰስኑ ወርሒ ጽባቑኹም ሰሊብዋ ንምዋእል ተኽምስምስ ምስሊኹም ክትብል ድማ ኣብ ሰሌዳ ሰማይ ትሰለም ፈርዖን ይርዓድ ግብፂ እውን ትገረም ቅብኣት ዘበለ ኻባኹም ኣይህጸጽ በልኣም ይገረም እቶም ንጥፍኣትኩም ዘሳጉጉኹም ዜና ጥሜትኩም ሰሚዖም ይረበሹ ድምፂ እጋርኩም ብእልልታ ነቲ ኸቢብኩም ዘሎ ዋግዋጎ ትርኢት እያርኩ የንህሎ ዓወት ከም ዳዊት ሰላም ናይ ሰሎሞን ይኹን መጻኢኹም ክሳብ ሽዑ ግን ኣብ ዘለኹሞ ጉድጓዳ ናብስቲ ከም ዳንኤል ነቲ ዘይከኣል ክኢልኩም ናብታ ናብ ዓድኹም እትወስድ ኣፍ ደገ ተስፋ እንዳቋመትኩም ሓድሕድኩም ብምትሕላይ ተጸዋወሩ እቲ ንኸትርፈኩም ናብ ጉድጓድ ዝተለኣኸ አንበሳ ንሱ እወ ንሱ ባርያኹም ይኹን እቲ ንዓመታት መራሒኹም ንንውሓ ስደትኩም ርዩ ናብ ፈጣሪዩ ብምእታው ክሳብ መዓስ ኢኻ ዘይትምሕሮም ዝበለ መልኣኽ ሎሚ ይዋሓስኩም ብሉይ በልዩ ሓድሽ ርስቲ ክትርስተዩ ከምቲ ዝተጸበኹሞ ክርስቶስ ኣብ ምድርኹም ክውለድ ትንሣኤ ይኹነልኩም ኣሜን።